መዝሙር ዳዊት ምዕራፍ 53። ዓሻ ብልቡ ኣምላኽ የልቦን ይብል። ተበላሸዉ፣ ግብሪ ርኽሰት ገበሩ፣ ሰናይ ዝገብር ሓደ እኳ የልቦን። ኣምላኽሲ ሓደ ለባም ንኣምላኽ ዝደልዮ እንተሎ ክርኢ፣ ካብ ሰማያት ናብ ደቂ ሰብ ኣንቆልቂሉ ይጥምት። ኩሎም ዓልዮም፣ ብዘለዉ ተበላሽዮም፣ ሰናይ ዝገብር የልቦን፣ ሓደ እኳ የልቦን። እቶም ንህዝበይ ከም እንጌራ ዝበልዕዎ፣ ናብ ኣምላኽ ድማ ዘይምህለሉ ገበርቲ እከይሲ ከቶ ዶ ምስትውዓል የብሎምን እዮም? ኣምላኽ ንዕጽምቲ እቶም ዝኸበቡኻ ፋሕ ኣቢልዎ እዩ እሞ፣ ኣብታ መሰንበዲ ዘይነበራ ኣዝዮም ሰንበዱ። ኣምላኽ ደርብይዎም እዩ እሞ፣ ንስኻ ኣሕፈርካዮም። ኣየ ምድሓን እስራኤልሲ ካብ ጽዮን እያ እንተ ዝመጽእ! ኣምላኽ ነቶም ምሩኻት ህዝቡ ምስ ዘምልሶም፣ ያዕቆብ ክሕጐስ፣ እስራኤል ከኣ ባህ ኪብሎ እዩ።